ራእይ ናይ ምርኣይ ዓቕሚ የዕቢ። መራሒ ክትከውን እንተደሊኻ፣ ካብቲ ኣብ ከባቢኻ ዘሎ ጸቢብ ኩነታት ውጻእ። ንርሑቕ ክትርኢ ክእለት ክህልወካ ኣለዎ። ንባብ ድማ ነቲ ዓበይቲ ስጋ ዘይረአ ዓላማትን ሓሳባትን ንኽትሪኦ የኽእለካ። መራሒ ብዘይ ንባብ ልክዕ ከምቲ ብዘይ ካርታ ንርሑቕ ጉዕዞ ዝብገስ ሰብ እዩ ዝመስል። ስለዚ ንባብ ነቲ ናይ ምምራሕ ዓቕምኻ ብዝለዓለ ደረጃ የስፍሖን ንመጻኢ የዳልወልካን። እቲ ብዙሕ ዘንብብ ሰብ ካብቲ ዘለዎ ቦታ ንላዕሊ ምርኣይ ስለ ዘለዎ፣ ንሰባት ናበይ ይመርሕ ከም ዘሎ ይፈልጥ። ካብ ናይ ካልኦት ጌጋታት ብምምሃር ግዜኻ ይቑጠብ። ህይወት ሓጻር ስለ ዝኾነት፣ ኩሉ ጌጋታት ባዕልኻ ፈቲንካ ክትመሃሮን ክትእርሞን ኣይትኽእልን ኢኻ። መጽሓፍቲ ምንባብ ግና ካብቲ ካልኦት ዓወት መራሕትን ዝገብርዎ ናይ ሓደ ሰብ ምሉእ ህይወቱ ተመክሮኡን ድኻሙን ዝሓዘት እያ። ውሳኔ ናይ ምሃብ ክእለት የዕቢ። መራሒ ማለት ወሳኒ ማለት እዩ። ውሳኔ ንምሃብ እኹል ሓበሬታን ጽኑዕ ሓሳብን የድሊ። ንባብ ንሓደ ጉዳይ ካብ ዝተፈላለየ ኩርናዕ ንኽትሪኦ ስለ ዝሕግዘካ፣ ሚዛናዊ ውሳኔ ንኽትህብ የኽእለካ። እቲ ዘየንብብ ሰብ ብስምዒት ወይ ብዝመጸሉ እዩ ዝውስን። እቲ ዘንብብ ግን ነቲ ዘጋጠሞ ሽግር ምስቲ ዘንበቦ ተመክሮታት ምውድዳር ዝበለጸ መፍትሒ የምጽእ። ስለዚ ንባብ ንውሳኔታትካ ብልሕን ቅልጣፈን ይውስኸሉ። ትሕትና ይምህር። ብዙሕ ከተንብብ ከለኻ ጌጋ ክንደይ ዘይትፈልጦ ነገራት ከም ዘሎ ትርዳእ እሞ ትሕትና ይሓድረካ። ትሕትና ድማ ናይ ዓበይቲ መራሕቲ መለለዪ እዩ። ምኽንያቱ ካብ ካልኦት ምምሃር ድሉው ስለ ትኸውን። እዚ ዘየንብብ ሰብ ግና ኩሉ ግዜ ፈላጥ እየ ኢሉ ስለ ዝዛረብ ንምምሃር ዕድል የብሉን። ንባብ ግና ዓለም ሰፊሕ ንምዃና ንሰባት ድማ ዘለኣለማዊ ተመሃራይ ንምዃን የዘኻኽር። እዚ ባህሪ እዚ ንሰባት የኽብረካን ተሰማማዕነት ይህበካን። ፈጠራን ሓደሽቲ ሓሳባት ምፍልፋልን። መራሒ ንጸገማት ሓድሽ መፍትሒ ከምጽእ ትጽቢት ይግበረሉ እዩ። ንባብ ድማ ኣብ ኣእምሮ ብዙሕ ዝተፈላለየ ሓሳባት ስለ ዝረአ፣ ነቶም ሓሳባት ንምውድዳር ሓደሽቲ ነገራት ንኽትፈጥር ይሕግዘካ። ስቲቭ ጆብስን ኢሎን ማስክን ዝኣመሰሉ ሰባት ብዙሕ ስለ ዘንብቡ እዮም ካብቲ ንቡር ዝወጸ ሓሳባት ከምጽኡ ዝኽእሉ። ኣእምሮኦም ብንባብ ምስ ዝምገብ፣ ከምዚ እንተዝግበርከ ዝብል ፈጠራዊ ሕቶታት ክለዓል ይጅምር። ትኩረት ናይ ምግባር ዓቕሚ ይሃንጽ። ኣብዚ ዘለናዮ ዘመን ንትኩረትና ዝሰርቁ ብዙሓት ነገራት ኣለዉ። ሞባይል፣ ጫውጫውታ ኣለዉ። መጽሓፍቲ ምሓዝ ንነዊሕ ሰዓታት ምንባብ ግና ኣእምሮና ኣብ ሓደ ነገር ጥራይ ከተኩር ይለማመድ። መራሒ ዕላምኡ ንምውቃስ ዘየናውጽ ትኩረት የድልዮ። እዚ ብንባብ ዝርከብ ናይ ትኩረት ልምምድ ኣብ ስራሕካ፣ ኣብ ህይወትካን ዓቢ ረብሓ ይህበካ። ትኩረት ዘለዎ መራሒ ብቐሊሉ ኣይሰናበድን እዩ። ጭንቀትን ውጥንን ይቕንስ። መራሒ ምዃን ናይ ዓወት ምጉዓዝ ብዙሕ ጸቕጥን ጭንቀትን ኣለዎ። ጽቡቕ መጽሓፍቲ ምንባብ ግና ካብቲ ዘለዎ ወጥሪ ወጺኻ ንኣእምሮኻ ዕረፍቲ ትህቦ። እዚ ድማ ንሓንጎልካ የረጋግኦ፣ ንዝቕጽል ስራሕ ድማ ብሓድሽ መንፈስ የዳልወልካ። ታሪኽ ዓበይቲ ሰባት ከተንብብ ከለኻ ድማ ንሳቶም ዝሓለፍዎ መከራ ምስ ረኣኻ ናትካ ሽግር ቀሊል ምዃኑ ተረዲእኻ መሊስካ ትብርትዕ። ናይ ታሪኽ ፍልጠት ይህብ። ታሪኽ ርእሱ ይደግም ይበሃል። መራሒ ዝተፈላለየ ታሪኽ እንተዘይፈሊጡ ኣብ መጻኢ ተመሳሳሊ ጌጋታት ክፍጽም ይኽእል እዩ። ንባብ ቅድም እንታይ ይሰርሕ ከም ዝነበረ፣ ስለምንታይ መንግስቲ ወይ ኩባንያታት፣ እዚ ፍልጠት እዚ ንመጻኢ ንምትንባይ ቅኑዕ ኣንፈት ንምሓዝን ቁልፊ እዩ። እቲ ታሪኽ ዝፈልጥ መራሒ ንህዝቡን ንርእሱን ካብ ጥፍኣት የድሕን። ብልሒ ኣተሓሳስባ የጥሪ። ንባብ ንዝኾነ ሓሳብ እወ ኢልካ ብቐጥታ ካይትቕበል፣ እንታይነቱ መርሚርካ ንኽትፈልጥ ይሕግዘካ። ጸሓፍቲ ሓሳባቶም ንምግላጽ ዝጥቀሙሉ መርትዖታት ከተንብብ ከለኻ ንስኻ እውን እቲ ሓሳብ ትመዝኖ። እዚ ድማ ኣብ ህይወትካ ዘጋጥመካ ሰባት ወይ ሓሳባት ብግቡእ መርሚርካ እቲ ሓቂ ንኽትረክብ ይሕግዘካ። መራሒ በቲ ዝመጽእ ንፋስ ከይሽበር ጽኑዕ መርገጺ ዘለዎ ክኸውን ናይ ምሕሳብ ክእለት የድልዮ። ርእስኻ ብርእስኻ ንኽትመሃር ይኽእል። ትምህርቲ ኣብ ቤት ትምህርቲ ጥራይ ኣይኮነን ዝውዳእ። መብዛሕትኦም ዕዉታት መራሕቲ ባዕሎም ዝተምሃሩ እዮም። ንባብ መምህር ካይተጸበኻ ኣብ ዝደለኻዮ ዓውዲ ክኢላ ክትከውን ዕድል ይህበካ። ብዛዕባ ገንዘብ፣ ብዛዕባ ጥዕና ወይ ድማ ብዛዕባ ቴክኖሎጂ ክትፈልጥ እንተደሊኻ፣ መጽሓፍቲ እቶም ዝበለጹ መምሃራን እዮም። እዚ ድማ ካብ ካልኦት ተወዳዲርካ ንላዕሊ ብፍልጠት ንኽትሰርዕ ይሕግዘካ። ብዘተባብዕ ሓይሊ ዝህብን እዩ። ሓደ ሓደ ግዜ ህይወት ተስፋ ከተቑርጸካ ትኽእል እያ። ኣብ ከምዚ እዋን ታሪኽ ናይ ሓደ ካብ ዜሮ ተላዒሉ ዝተዓወተ ሰብ ከተንብብ ከለኻ ውሽጥኻ ሓይሊ ትረክብ። ንሱ ካብ ከምዚ ዝኣመሰለ ሽግር ወጺኡ እንተተዓዊቱ ኣነ እውን ይኽእል እየ ዝብል መንፈስ ይፈጥረልካ። መጽሓፍቲ ባትሪ ህይወትና ዝመልኣን ዝገብራን እየን። መራሒ ድማ ወትሩ ውሽጣዊ ድርኺት የድልዮ እዩ። ንለውጢ ድሉው ይገብር። ዓለምና ብፍጥነት እያ ትቀያየር ዘላ። ትማሊ ዝነበረ ፍልጠት ሎሚ ኣይክሰርሕን ይኸውን። ኣንበብቲ ሰባት ግና ወትሩ ሓደሽቲ መጽሓፍቲ ስለ ዝከታተሉ፣ እቲ ሓድሽ ለውጢ ኣይሕብኦምን እዩ። መራሒ ንለውጢ እንተዘይተቐቢሉ፣ ንሱ ንባዕሉ ይተርፍ፣ ነቶም ዝመርሖም እውን ንድሕሪት ይጎቶም። ንባብ ምስ ግዜ ንኽትመላለስን ንኸተዕጥቕን ዝሕግዝ ናይ መጀመርታ መሳርሒ እዩ። ቃንዛ የቃልል። መራሕነት ብዙሕ ግዜ ምቹእነት ኣለዎ። ኣብ ላዕሊ ዘሎ ሰብ ብዙሕ መማኸርቲ ኣይረክብን ይኸውን። መጽሓፍቲ ግን እቶም ዘይከሓዱ ኩሉ ግዜ ምሳኻ ዝኾኑ ኣዕሩኽትኻ እዮም። ምስ ዓበይቲ መጽሓፍቲ ብመንገዲ መጽሓፍቶም ክትዘራረብ ከለኻ በይንኻ ከም ዘይኮንካ ይስምዓካ። እዚ ስነ ኣእምሮኣዊ ደገፍ ንመራሒ ኣዝዩ ጠቓሚ እዩ። መዘናግዒ ብዝተሓተ ወጻኢ። ካልኦት መዘናግዒታት ብዙሕ ገንዘብ ክሓቱኻ ይኽእሉ እዮም። ንባብ ግና ብዙሕ ገንዘብ ወይ ብናጻ ናብ ዓለማት የጋይሸካ፣ የዘናግዓካን ይምህረካን። መራሒ ገንዘብ ብጥበብ ክጥቀመሉ ስለ ዘለዎ፣ ንባብ እቲ ዝበለጸ መወፈዪ እዩ። ሓንቲ መጽሓፍ ንህይወትካ ክትቅይራ ትኽእል እያ። ዋጋኣ ግና ምስቲ እትህቦ ረብሓ ክወዳደር ከሎ ኣዝዩ ሕሱር እዩ። ስነ ምግባርን ክብሪ ይሃንጽን። መጽሓፍቲ ብዛዕባ ጽቡቕን ሕማቕን፣ ብዛዕባ ሓቅን ሓሶትን፣ ብዛዕባ ፍርሕን ርትዕን ይምህሩና። መራሕቲ ሰብኣዊ ክብሪ ክህልዎም ንባብ ኣብ ዓቢ ተራ ይጻወቱ። እቶም ዝበለጹ መራሕቲ ዓለምና ብፍልስፍናን ብስነ ምግባርን ዝተሃነጹ እዮም ነይሮም። ንባብ ንሕልናኻ የነቓቕሖ፣ ንመንፈስካ ድማ ይኹስኩሶ። ውርሲ ንምግዳፍ ይኽእል። ኣንበብቲ ሰባት መብዛሕትኦም ግዜ ጸሓፍቲ ወይ መምሃራን ይኾኑ እዮም። እቲ ዝረኸብካዮ ፍልጠት ንኻልኦት ከተካፍል ከለኻ፣ ድሕሪ ሞትካ እውን ዝነብር ውርሲ ትገድፍ። መራሒ ማለት ንባዕሉ ዝነብር ዘይኮነ፣ ንዝመጽእ ወለዶ ዝጠቅም ነገር ዝሰርሕ እዩ። ንባብ ድማ እዚ ዓቢ ዕላማ እዚ ብመበገሲ መሳርሒ እዩ። ናይ ምጽሓፍ ክእለት። ጽቡቕ ኣንባቢ ጽቡቕ ጸሓፊ እዩ። መራሒ ድማ ሓሳባቱ ብጽሕፈት፣ ብደብዳበ፣ ብውጥን ወይ ድማ ብመደረ ክገልጽ ግድን እዩ። ብዙሕ ከተንብብ ከለኻ ኣቀራርባ ሓሳባት፣ ስርዓተ ነጥቢ፣ ምርጫ ቃላትካ ብተፈጥሮኻ ትመሃሮ። እዚ ድማ መልእኽትኻ ብንጹር ብዝስማዕን መንገዲ ክትጽሕፎ ይሕግዘካ። ጽሑፍካ ጽቡቕ ምስ ዝኸውን ተሰማዕነትካ ይውስኽ። ንነብስኻ ምፍላጥ ይሕግዝ። ኣብ መጽሓፍ ንገዛእ ርእስኻ ክትረኽባ ትኽእል ኢኻ። ገለ ጠባያት ናይ ሓንቲ መጽሓፍ ልክዕ ከም ናትካ ባህሪ ክህልዋ ይኽእል እዩ። እዚ ድማ ድሌትካን ፍርሕኻን ብርታዐኻን ንኽትግንዘብ ይሕግዘካ። መራሒ ቅድሚ ንሰባት ምምርሑ ንገዛእ ርእሱ ክፈልጣን ክመርሓን ኣለዎ። ንባብ ድማ መስትያት ነፍስና እያ። ብዝተፈላለየ ኩርናዓት ምሕሳብ። ሓደ ጸገም ሓደ መፍትሒ ጥራይ የብሉን። ንባብ ነቲ ሓደ ጉዳይ ብዓይኒ እቲ ጸሓፊ፣ ብዓይኒ እቶም ጠባያት፣ ብዓይኒ እቶም ኣናብባን ንኽንሪኦ ይሕግዘካ። መራሒ ሓደ ወገን ጥራይ ሰሚዑ ዘይኮነስ፣ ንኹሉ ኩርናዓት ርእዩ እዩ ውሳነ ዝህብ። እዚ ልቦና እዚ ድማ ብብዝሒ ካብ ዝተፈላለየ መጽሓፍቲ እዩ ዝርከብ። ትዕግስቲ ይምህረና። ሓንቲ መጽሓፍ ኣብ መጀመርታ ክሳብ መወዳእታ ንምውዳእ ግዜን ትዕግስትን ይሓትት እዩ። እዚ ልምምድ እዚ ድማ ኣብ ህይወት እውን ነገራት ክሳብ ዝፍጸሙ ተዓጊስካ ንኽትጽበ ይሕግዘካ። መራሒ ጽንዓትን ትዕግስትን እንተዘይብሉ ዕላማ ካይወቕዐ ኣብ ፍርቂ የቋርጾ። ንባብ ናይ ነዊሕ ጉዕዞ ልምምድ እዩ። ንባብ ንዓለምካ ነዳዲ እዩ። መራሒ ዕላማ ኣለዎ። እቲ ዕላማ ድማ ወትሩ ምልዓል የድልዮ። ምስቲ ናትካ ዕላማ ዝሳነ መጽሓፍቲ ከተንብብ ከለኻ ውሽጣዊ ድርኺትካ ይሕደስ። ነቲ ዝደኸመ ሞራልካ እንደገና ንኸተበራብሮ ትኽእል። መጽሓፍቲ ልክዕ ከም ቻርጀር ናትካ ራእይ እየን። ምስ ዓበይቲ መራሕቲ ምርኻብ። ንሓደ ዓቢ መራሒ፣ ንኣብነት ማንዴላ ወይ ሊንኪ፣ ብኣካል ረኺብካ ክትዛረቦ ዘይትኽእል ትኸውን። መጽሓፍቶም ከተንብብ ከለኻ ግና ብቐጥታ ምስኦም ትመኻኸር ኣለኻ ማለት እዩ። እዚ ሰብዚ ኣብዚ ኩነታት እንታይ ምገበረ ኢልካ ንኽትሓስብ የኽእለካ። መጽሓፍቲ ናይ ርሑቓት መምሃራንካ እዮም። ርእሰ ምትእምማን ይሃንጽ። ፍልጠት ሓይሊ እዩ። ብዛዕባ ሓደ ጉዳይ እኹል ፍልጠት ምስ ዝህልወካ፣ ንሰባት ብተባዕ መንፈስ ክትዛረቦምን ክትመርሖምን ትኽእል። ዘየንብብ ሰብ ጌጋ ንኸይዛረብ ስለ ዝፈርሕ፣ ርእሱ ብምትእምማን ድኹም እዩ። መራሒ ግና ብፍልጠት ስለ ዝተሰነየ፣ ርእሱ ምትእምማን ክህልዎ ግድን እዩ። ካብ ጉጅላዊ ሓሳብ የናግፈካ። መብዛሕትኡ ሰብ ካልኦት ዝበልዎ እንዳደገመ እዩ ዝነብር። መራሒ ግና ካብቲ ልሙድ ሓሳብ ወጻኢ ሓድሽ መገዲ ክሕንጽጽ ኣለዎ። ንባብ ዝተፈላለየ ሓሳብ ስለ ዝህበካ፣ ከም ኩሉ ሰብ ምሕሳብ ገዲፍካ ልዑል ትንተና ክትህብ የኽእለካ። እዚ ድማ ፍሉይ መራሒ ይገብረካ። ናይ ምስምማዕ ክእለት የዕቢ። ንባብ ማለት ነቲ ጸሓፊ ብዓይንኻ ምስማዕ ማለት እዩ። ሓደ ሰብ ሓሳቡ ክሳብ ዝውድእ ተዓጊስካ ምንባብ፣ ንሰባት እውን ክሳብ ዝውድኡ ንምስማዕ የለማምደካ። ጽቡቕ ስምዒት ዝኾነ መራሒ ጸገም ሰባት ይርድኦ፣ ቅኑዕ ፍርዲ ድማ ይህብ። ንነገራት ብዕምቀት ምርዳእ። ሶሻል ሚድያ ንነገራት ብላዕሊ ላዕሊ እዩ ዝነግረና። መጽሓፍቲ ግና ሓደ ነገር ብስለምንታይ ከም ዝኾነ ብዕምቆት ይትንትና። መራሒ ንነገራት ላዕሊ ላዕሊ ሪኡ ዘይኮነስ፣ ሱር በቲኹ ብፍልጠት ሒዙ ክመርሕ ይግባእ። ዕምቆት ዘለዎ መራሒ ዘላቕ ፈታሕ የምጽእ። ናይ ምዝንጋዕ ኣድማስካ ይሰፍሕ። ንባብ ኣብ ዘይበጻሕካዮ ሃገራት የብጽሓካ፣ ዘይረኸብካዮም ሰባት የላልየካ። መራሒ ወላ ኣብ ሓንቲ ከተማ ይንበር፣ ኣእምሮኡ ግና ዓለምለኻዊ ክኸውን ኣለዎ። እዚ ድማ ብምንባብ ዝርከብ ናይ ኣእምሮ ጉዕዞ እዩ። ምሕደራ ግዜ። ኣንባቢ ሰብ ግዜኡ ንስራሕን ንንባብን ይመቕሎ እዩ። እዚ ድማ ግዜኻ ብስርዓተ ናይ ምጥቃም ልምዲ የዕቢ። መራሒ ንግዜኡ ክቆጻጸር እንተዘይክኢሉ፣ ንህዝቡ ንውጥኑን ክቆጻጸር ኣይክእልን እዩ። ኣወንታዊ ኣተሓሳስባ። መጽሓፍቲ ርእስኻ ምምሕያሽ፣ ኣሉታዊ ሓሳባት ኣወጊድካ ብተስፋ ንኽትነብር ይምህሩኻ። መራሒ ወትሩ ተስፋ ዝህብ ብርሃን ዝርእን ክኸውን ኣለዎ። ንባብ ነቲ ጸልማት ዝመስል ኩነታት ናብ ፍልጠት ብርሃን ንኽትስንጥቖ ይሕግዘካ። ንባብ ንህይወትካ መቐረት ይውስኸላ። ህይወት ስራሕን ድኻምን ጥራይ ኣይኮነን። ጽቡቕ መጽሓፍቲ ምንባብ ናይ ነፍሲ ወከፍ ዕረፍትን ሓጎስን ይህብ። ሕጉስን ርጉእን መራሒ ንሰባት ብፍቕሪ ይመርሕ። ንባብ ነቲ ዘርግኦ ማይ ንህይወትና የናውጾን የስተማቕሮን። ጌጋታትካ ታሪኽ ምውጋድ። እቲ ዝዓበየ መምህር ታሪኽ እዩ። ብዛዕባ ውድቀት ዓበይቲ ሃገራት ወይ መራሕቲ ከተንብብ ከለኻ፣ ንሳቶም ዝገበርዎ ጌጋ ንስኻ ንኻይትደግሞ የጠንቅቐካ። መራሒ ኣብ ታሪኽ ዘይመሃር እንተኾይኑ፣ ንሱ እውን ታሪኽ ኮይኑ እዩ ዝሓልፍ። ንባብ ናይ መጻኢ ካርታኻ ከተዕሪ ይሕግዝ። ናይ ምምሃር ባህሊ ምትእትታው። መራሒ ባዕሉ ዘንብብ እንተኾይኑ፣ እቶም ዝመርሑ ሰባት እውን ከንብቡ ይደፋፍኦም እዩ። ንባብ ናይ ስድራ ቤት ይኹን ኣብ ትካል ናይ ምምሃር ምምሕያሽ ባህሊ ይፈጥር። ሓንቲ ብፍልጠት እትምራሕ ጉጅለ ወትሩ ዕውትቲ እያ። ቅልጡፍ ናይ ምፍታሕ ጸገም። መጽሓፍቲ ሰባት ንዘጋጠሞም ሽግር ከመይ ከም ዝፈትሕዎ የርእየና። መራሒ ተመሳሳሊ ጸገም ምስ ዘጋጥሞ፣ ነቲ ዝረኸቦ ፍልጠት ተጠቂሙ ብፍጥነት መፍትሒ የናዲ። ንባብ መፍትሒ ናይ ምንዳይ ጭዋዳታትካ የዕቢ። ንደቅኻ ኣብነት ምዃን። መራሒ ንስድራ ቤቱ እውን መራሒ እዩ። ደቅኻ መጽሓፍቲ ሒዝካ ክርእዩኻ ከለዉ፣ ንሳቶም እውን የንብቡ። ንባብ ንመጻኢ ወለዶ ዝህነጸሉ ዝበለጸ መሳርሒ እዩ። ዓወት ምርጫ እዩ። ኣብ መወዳእታ፣ ንባብ ምርጫ እዩ። መራሒ ክትከውን ክትዕወትን እንተደሊኻ፣ ከተንብብ ምርጫ ናትካ ሓላፍነት እዩ። ኩሎም መራሕቲ ኣንበብቲ እዮም ዝብል መትከል ሒዝካ፣ ሎሚ ሓንቲ ገጽ ብምንባብ ጉዕዞኻ ጀምር። እዚ እዩ እቲ መፍትሒ። ንባብ ንሰብ ሰብ ይገብሮ፣ መራሒ ድማ ይገብሮ።